ኣብ ሓደ መዓልቲ ውሽጢ 10 ሚልዮን ባናና እንተበሊዕኹም ብሰንኪ ናይ ጨረር መርዚ ክትመቱ ከም ትኽእሉ ትፈልጡ ዶ? ወይ ድማ ባናና መዓልታዊ ክትበልዑ ከለኹም ኣብ ኣእምሮኹም ዘሎ ናይ ጭንቂ ናይ ጓሂ ስምዒት ብተፈጥራዊ መገዲ እናጠፍአ ከም ዝኸይድ ከ ሰሚዕኹም ትፈልጡ? ሰላም ከመይ ቀኒኹም ክቡራት ናይዚ መደብ ተኸታተልተይ። መብዛሕቲና ሰባት ባናና መዓልታዊ ንበልዖ ታራ ፍረ ጥራሕ እዩ ዝመስለና። ግን እዚ ፍረ እዚ ብስነ ልቦናዊ መዳይ ንመንፈስና ናይ ምቅያር ሓንጎልና ናይ ምንቃሕ ሰላማዊ ድቃስ ናይ ምሃብ ዘገርም ምስጢራዊ ሓይሊ ኣለዎ እዩ። ሎማዓንቲ ማንም ሰብ ዘይነገረኩም 5 ዘገርሙ ናይ ስነ ልቦናታት ሓቅታት 5 ፍሉይ ተፈጥራዊ ምስጢራትን ሒዘልኩም መፅእ ኣለኹ። ክሳዕ መጨረሻ ድማ ምሳይ ጽንሑ። ምክንያቱ ካብዚ ቪድዮ እዚ ድሕሪ ምስማዕኹም ንባናና ዘለኩም ኣረኣእያ ፍጹም ክቕየር እዩ። ቀዳማይ ተፈጥራዊ ናይ ሓጎስ ኪኒን እዩ። ሓደ መዓልቲ ብዘይ ምክንያት ድኻም ጓሂ ክስምዐኩም ከሎ ባናና በሊዕኹም ትፈልጡ ዶ? ባናና ኣብ ውሽጢ ዘሎ ተፈጥራዊ ዓንቀጽ ኣእምሮ ናይ ሓጎስ ሆርሞን ክቐይሮ እዩ። ስለዚ ሙዝ ምብላዕ ጭንቀት ኣወጊዱ ናይ ሓጎስ ንቕዓትን ስምዒትን ከም ዝሕድር ብስነ ልቦናዊ መጽናዕዚ ተረጋጊጹ እዩ። ካልኣይ ንውጥረት ዘጥፍእ ቫይታሚን። ኣብዚ ሕጂ እዋን ውጥረትን ጭንቀትን ናይ መዓልታዊ ህይወትና ኣካል ኮይኑ ኣሎ። ባናና ግን እቲ ዝበለጸ ተፈጥራዊ መከላኸሊ እዩ። ኣብ ውሽጢ ዘሎ ፍሉይ ቫይታሚን ንመሕወይ ነርቪ ስርዓት ኣዝዩ ኣገዳሲ ስለ ዝኾነ ኣእምሮና ንዝመጾ ጸቕጢ ንዝበለጸ ንኽጻወር ውሽጣዊ ምርግጋዕ ክህልዎ ይገብር። ሳልሳይ ናይ ምዝካር ዓቕምና የነቓቕሕ። ተመራመርቲ ከም ዝሕብርዎ ቅድሚ ፈተና ወይ ድማ ከቢድ ናይ ጽሑፍ ስራሕ ባናና ብምብላዕ ኣእምሮና ንቑሕን ንነዊሕ ሰዓታትን ትኩረት ዝገበረ ንኽኸውን ይሕግዝ። እዚ ዝኸውን ድማ ብሰንኪ እቲ ኣብ ውሽጢ ዘሎ ፖታሽየም ንናይ ሓንጎልና መስራሓት ስለ ዘወናኽፎ እዩ። ራብዓይ ንስምዒታዊ ምቅይያር ይቆጻጸር። ብፍላይ ደቂ ኣንስትዮ ቅድሚ ወርሓዊ ጽግያት ዝመጽእ ድንገታዊ ናይ ስምዒት ምቅይያርን ሕርቃንን ባናና ብምብላዕ ብኸቢድ ክቃለል ይኽእል እዩ። ምክንያቱ ኣብ ደና ዘለዎ ሽኮር ብምቁፅጻር ንስነ ልቦናዊ ምርግጋዕ ዓብዪ ግደ ኣለዎ። ሓምሻይ ጽቡቕ ሰላማውን ድቃስ ንምርካብ። ለይቲ ድቃስ ዝኣበየኩም ሰባት ኣለኹም ዶ? እቲ ኣብ ባናና ዘሎ ማግኒዥየምን ፖታሽየምን ንጭዋዳታትና ዘርህቡ ጥራሕ ዘይኮነስ ንኣእምሮና ክድቅስ ዘድልዮ ሆርሞን ንኸፍሪ ስለ ዘደርኾ እዩ። ቅድሚ ምድቃስና ሓደ ባናና ብምብላዕ ድማ ሰላማዊ ኣእምሮ ክህበና ይኽእል እዩ። ሻድሻይ ናይ ተፈጥራዊ ናይ ሓይሊ ባንኪ እዩ። ካብዞም ናይ ኬሚካል ሓይሊ ዝህቡ መስተታት ባናና ብምብላዕ ሚልዮን ግዜ ይበለጽ። 2 ባናና ጥራሕ ን9 ደቂቓ ዝኸውን ከቢድ ናይ ስፖርቲ ወይ ድማ ናይ ጉልበት ስራሕ ዘኽእል ሓይሊ ክህብ ይኽእል እዩ። ንፉዓት ስፖርተኛታት ወይ ድማ ነዊሕ ሰዓታት ኣምስዮም ዝሰርሑ ሰባት ፍጹም ተፈጥራዊ ምርጫኦም እዩ። ሻውዓይ ንልቢ ጥዕና። ባናና ብፖታሽየም ዝተሃተመ ስለ ዝኾነ ንምስነይታ ደም ኣብ ትሑት መጠን ይረጋግጾ። እዚ ድማ ካብ ሕማም ልቢ፣ ሃንደበታዊ ውቅዒትን ብዓብዪ ይከላኸል። ሻምናይ ኣንጸባራቒ ቆርበት። ባናና ጽቡቕ ናይ ፊበር ምንጭ ስለ ዝኾነ ንውሽጣዊ ስርዓተ ምግብና የሳለጥ። ብተወሳኺ ግን እቲ ቆርበት ባናና ንባዕሉ ከም ፈፀጋ ጸሊም ነጠብጣብ ገጽና ንምጥፋእ ክነጽጎ ይኽእል ኢና። ውጽኢቱ ድማ ኣዝዩ ፈጣን እዩ። ታሽዓይ ሙዝ ጨረር ኣለዎ እዩ። እዚ እቲ ዝገርም ሓቂ እዩ። ባናና ብሰንኪ እቲ ልዑል ፖታሽየም ዝሓዞ ንእሽተይ ናይ ጨረር ኣለዎ እዩ። ግን ከዓ ኣይትሰንብሩ። በዚ ጨረር እዚ ጉድኣት ንኽበጽሕ ኣብ ሓደ መዓልቲ 10 ሚልዮን ባናና ክትበልዑ ኣለኩም። ስለዚ ፍጹም ውሕስ እዩ። 10 ባናና ኣብ ዕንጨይቲ ኣይበቅሉን እዩ። ብዙሕ ሰብ ባናና ካብ ዓብዪ ኦም ዝበቅል እዩ ዝመስሎም። ግን ብሳይንስ ኣፀዋውዓ ባናና ሓቀኛ ኦም ኣይኮነን፣ ዓብዪ ተኽሊ ሳዕሪ እዩ። እቲ ከም ጉንዲ ኮይኑ ዝረአ ድማ ካብ ሓደ ዝተጠማጠሙ ቆጽልታት ዝቖመ ተፈጥራዊ ንድፊ እዩ። ክቡራት ተኸታተልተይ ሎሚ ካብዞም 10 ሓቅታት ባናና ንዓኹም ዘገረመኩም ኣየና እዩ? እስከ ሓሳብኩም ኣብ ኮመንት ኣምጡለይ። እዚ ቪድዮ ድማ ጠቃሚ ኮይኑ እንተረኺብኩሞ ላይክ ምግባርኩም ይትረስዑ። ከምኡ እውን ናብ ፈተውትኩም ሼር ግበሩሎም ኢኹም። ከምዚኦም ዝኣመሰሉ ሓቅታት ንምርካብ ድማ
ሳብስክራይብ ብምግባር ቤተሰብ ይኹኑ። ኣብ ዝቕፅል ብሓድሽ ሓሳብ ብሓድሽ ቪድዮ ክሳዕ ንራኸብ ሰናይ ፃንሒት።